تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مفاتيح للخير مغاليق للشر، وأن يوفقنا لما فيه الخير والصلاح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣልፊቅህ ኣልሙሰወር ዝብል ስእላዊ መግለጺ ናይ ፍቅሂ፣ ብፍላይ ድማ ንነዊሕ ግዜ ምስ ናይ ሮሞዳን ዝተተሓሓዘ፣ ናይ ሮሞዳን ኮይኑ ድማ ብፍላይ ድማ ኣብታ ለይለቱል ቀድር ዝብል። ለይለቱል ቀድር ጠብዓን ሻእኑሃ ዓዚም፣ ዓቢ ደረጃ ዓቢ ቦታ ዘለዋ ማለት እዩ። ብዛዕባ ለይለቱል ቀድር ዓባይ ምዃና ደረጅኡ እውን ዓቢ ስለ ዝኾነ፣ ኣላህ ስብሓንሁ ወተዓላ ክሳብ የውመል ቅያማ ትቕራእ ሱረት ኣልቀድር፣ ኢና ኣንዘልናሁ ፊ ለይለቱል ቀድር ትብል ኣውሪዱ ማለት እዩ። እዚኣ ግዜ ረሱል ትቕራእ ነይራ፣ ብድሕሪኦም ቀሪኦማ፣ ንሕና ንቐርኣ ኣለና። ኢላ የውመል ቅያማ ናይ ለይለቱል ቀድር ጉዳያ ዓቢ ምዃኑ፣ ኣምር ዓዚም፣ ሰብ ኣብ ከምዚ ቦታ ጽቡቕ ነገር ትረክብ ኢኻ ተተባሂሉ፣ ሙምኪን ባሕሪ ሰግር፣ መሬት በረኻ ይኸይድ፣ ንሓንቲ ነገር ናይ ኣዱንያ እሞ በራሲት ዝኾነት ንኽረክብ ኢሉ ማለት እዩ። እንታይ ደኣ ክበሃል እዩ? ወይ ድማ ፈማ ባሉክ እዛ ናይ ኣኼራ ልዕሊ ኸይሩ ሚን ኣልፊ ሻህር፣ ካብ 1000 ወርሒ ትበልጽ ዝተባሃለት፣ ንዓኣም ንምርካብ ድማ ብዙሕ ጻዕሪ ክንገብር ኣለና ማለት እዩ። እዛ ለይለቱል ቀድር ኣምሩሃ ዓዚም፣ ዓቢ ስለ ዝኾነ፣ ወማ ኣድራካ ማ ለይለቱል ቀድር ኢሉ ረቡና ዓዘ ወጀል። መሊሱ ድማ ለይለቱል ቀድር ኸይሩ ሚን ኣልፊ ሻህር ክብል ከሎ ተዕዚም፣ ዕብየት ከም ዘለዋ ማለት እዩ። ወሊዛሊክ ነቢና ሙሓመድ ዓለይሂ ሰላቱ ወሰላም ኣበይነይቲ ትኸውን እዛ ለይለቱል ቀድር እውን ጻዕሪ ክንገብር ብዙሕ ኣሓዲስ ኣብ ሪዋየት ኣልቡኻሪ ወሙስሊም፣ ኣብ ሰሒሕ ሙስሊም ብዙሕ ኣሓዲስ እዩ ዘለና ማለት እዩ። ወለይለቱል ቀድር ድማ ፊ ሰብዕ ኣልኣዋኽር ኣርጃ ኢሎም፣ ኣብተን ወይ ኣብታ ሸውዓተ ክተርፋ እንከለዋ ድማ ዝያዳ ዝያዳ ኣብአን እያ ትርከብ። ولذلك جاء في حديث ابن عمر رضي الله عنه أن رجلا من أصحاب النبي صلى الله عليه وسلم أروا ليلة القدر في المنام أو رأى፣ ገለ ካብ ሰሓበት ነቢይ ሰለላሁ ዐለይሂ ወሰለም ብዛዕባ ለይለቱል ቀድር ኣብ መናም ሪኦም። في السبع الأواخر፣ ኣብተን ሸውዓተ መጨረሻ ናይ ረመዳን ዘለዋ። فقال رسول الله صلى الله عليه وسلم፣ ነቢ ዓለይሂ ሰላቱ ወሰላም እንታይ ኢሎሞም? أرى رؤياكم قد تواطأت፣ ናይ ኩላትኩም እገለ ከምኣ ኢሉ ብመናም፣ እገለ ከምኣ ኢሉ፣ ተዋጣኣት፣ ናይ ኩላትኩም ሲ ተሰማሚዑ ኣሎ፣ ብሓደ ኮይኑ ኣሎ፣ في السبع الأواخر፣ ኣብተን ሸውዓተ ክተርፋ እንከለዋ ናይ ረመዳን ኣብአን እያ ዘላ። فمن كان متحريها فليتحرها في السبع الأواخر ኢሎም። ክጽበይ ዝኾነ ክሕልዋ ዝደለየስ ኣብተን ሰብዕ ኣልኣዋኽር ናይ መጨረሻ ሸውዓተ ዘለዋ ኣብአን ይከታተል ኢሎም። እዚ ብሪዋየት ኣልቡኻሪ ወሙስሊም ዘሎ። ولمسلم التمسوها في العشر الأواخر። ኣብ ናይ ኢማም ሙስሊም ድማ እንታይ ኣሎ? ኣብተን ናይ መጨረሻ 10 ዘለዋ ኣብአን ተኸታተልዋ ኢሎም። فإن ضعف أحدكم أو عجز فلا يغلبن على السبع البواقي። ኣብ 10 እየን እከታተለን። ሓደ ሰብ እንተ ደኣ ሰኒፉ ተዳኺሙ ድማ ኣብተን ሸውዓተ ክተርፋ እንከለዋ ኣብአን ግን ብዝያዳ ይከታተል። ያዕኒ ረቢ ተሂቡካ ካብ መቕሪብ ምስ ኣተኻ ክሳብ ሰላት ተራዊሕ ዝስገድ፣ ፈጅሪ እውን ስጋብ ዝስገድ እውን ኮፍ ኢልካ ክትጽበይ፣ እዚ እቲ ዝበለጸ እዩ ማለት እዩ። ሊኣኑ ኸይሩ ሚን ኣልፊ ሻህር እያ። ረቢ ይወፍቐና። ቀሊል ደረጃ ኣይኮነን ማለት እዩ። ወህያ ፊ ለይሊን 27 ኣርጃ ማ የኩን። ብፍላይ ድማ ለይለት 27 ናብ 27 ዘውግሓሉ ድማ እዚኣ እታ ዝያዳ ማለት እዩ። فقد جاء عن النبي صلى الله عليه وسلم من حديث ابن عمر عند أحمد ومن حديث معاوية عند أبي داود أن النبي صلى الله عليه وسلم قال: ليلة القدر ليلة 27، مسند أحمد وسنن أبي داود. ኣብ ቡኻሪ ወሙስሊም ደኣ ኣይኮነን እምበር፣ ኣብ ናይ ኢማም ኣሕመድ፣ ኣብ ናይ ኣቡ ዳውድ እውን ኣብ 27 እያ ዝብል እውን ኣለና። እዚ ኩሉ እዚ ክትርኢ ከለኻ ዝያዳ ኣብታ ናይ ሌለት 27፣ ከምኡ ድማ ኣብተን ሸውዓተ ናይ መጨረሻ ዘለዋ ማለት እዩ። ብፍላይ ድማ ኣብተን ዊትር ዊትር ክኾና ከለዋ። وكونها ليلة 27 هو مذهب أكثر الصحابة وجمهور العلماء. ብዙሓት ሰሓባ፣ ብዙሓት ዑለማ፣ ኻላስ ሌለት ልቀድር ኣብ ሌለት 27 እያ እዮም ዝብሉ። ሕጂ ብዙሕ ሰብ 27፣ 27 ምስ ጾምና ናብ 28 ዘውግሕ ይመስሎ። ላ፣ 26 ምስ ጾምና ሽዕኡ ካብ መቕሪብ ጀሚርካ ደሎ ክሳብ ፈጅሪ ንሳ ማለት እዩ። حتى أبي بن كعب رضي الله عنه كان يحلف لا يستثني. ኡበይ እብኒ ከዕብ ድማ ረቢ ይርደየሉ፣ ወላሂ ኢሉ ይምሕል ነይሩ። ሌለት 27 እያ ይብሉ ነይሮም። أنها ليلة 27. قال زر بن حبيش: فقلت: بأي شيء تقول ذلك يا أبا المنذر؟ ኢልዎ ንኡበይ እብኒ ከዕብ። ከመይ ኢልካ ኢኻ ትምሕል? እንሻኣላህ ከደይ ትብል ምስ በሎ፣ قال: بالعلامة. ዓላማት ኣለዋ እዛ ሌለት ልቀድር፣ ብዓላማ ኣረጋጊጸ ኣለኹ ኢልዎ። أو بالآية التي أخبرنا رسول الله صلى الله عليه وسلم أنها تطلع يومئذ لا شعاع لها. ነቢ ዓለይሂ ሰላቱ ወሰላም ዝነገሩና ኣሎ ይብል ኣበል ሙንዝር ኡበይ እብኒ ከዕብ፣ ሹዓዕ ብዙሕ ጨረርታ ዘይብላ ኣትወጽእ እታ ፈጅር ኢሎም፣ ኣነ ድማ ኣረጋጊጸ እየ ኢሉ ይምሕል ነይሩ። إذن ብዝያዳ ኣብታ ሌለት 27፣ وروي في تعيينها بهذه الليلة أحاديث مرفوعة كثيرة. ነዓም፣ ሌለት 27 ዝብል ብዙሕ ኣሓዲስ ኣለና። ላኪን ኣብኣ ዝያዳ ጻዕሪ ጌርካ ኣብተን ዝተረፋ ድማኒ ናይ ውትር ደለዋ፣ ከምኡ እውን ብዓሰርቲኡ ናይ መጨረሻ ዘሎ ድማ ዝያዳ ጻዕሪ ምግባር ማለት እዩ። ነዓም፣ ብዛዕባኡ ዝገልጽ እዛ ናይ ሌለት ልቀድር ጥብዓን ብዙሕ ኣሓዲስ እዩ ዘለና። ومن الأمور التي استنبط منها أن ليلة القدر هي ليلة 27. ወላ ሌለት 27 እያ ድብሉ ገለ ዑለማ፣ ንሳ ካሊእ የለን እውን ድብሉ፣ أن كلمة فيها من قوله تعالى: تنزل الملائكة والروح فيها، إنا أنزلناه ኢልካ ቀሪእካ فيها ትብል ደላስ ኣብ መበል 27 ከሊማኣ ዘላ ይብሉ። هي كلمة 27 من سورة القدر. ላኪን እዚ ዘረባ እዚ ብኸምኡ ጌርካ ብቁጽሪ ብከሊማት እንዳቆጸርካ እዚ መርትዖ የብሉን። وهذا ليس عليه دليل شرعي. نعم. فلا حاجة لمثل هذه الحسابات. ከምኡ ደኣ መሰለ ሕሳባት እንዳገበርካ ክትመዳቕቕ ኣድላይ ኣይኮነን ማለት እዩ። فبين أيدينا من الأدلة الشرعية ما يغنينا. ደሊል ኣሎ ኣብ ሪዋየት ልቡኻሪ፣ ኣብ ሪዋየት ሙስሊም፣ ብዙሓት ሰሓባ ዝበልዎ ብኡ ኢና ክንከይድ ዘለና እምበር በቲ ከሊማት ጁምላ እንዳቆጸርካ ልክዕ ኣብኣ ኮይና ክትብል የብልካን። لكن كونها ليلة 27 أمر غالب والله أعلم. እታ ሌለት 27 ዝብል ግን ብዙሓት ብዙሓት ዑለማ ጅምሁር ኣሰሓባ እውን ይብሉ ነይሮም እዮም። ንሳ ክትከውን ተስፋ ዝግበረላ። فقد تكون أحيانا ليلة 21፣ أحيانا እውን ኣብ መበል 21 ክትከውን ትኽእል እያ። كما جاء في حديث أبي سعيد። ነዓም፣ ሓዲስ ኣቢ ሰዒድ ኣብታ ለይቲ እቲኣ ማይ ሃሪሙ ነቢ ዓለይሂ ሰላቱ ወሰላም ሰጊዶም እውን ክወፁ እንከሎ ካብቲ መስጊድ ሰላት ልፈጅር፣ ግንባሮም ኣፍንጭኦም ጭቃ ተጸይቑ ነይሩ። ጠብዓን እቲ መስጊድ ቀደም ሓመድ እዩ ነይሩ። ኣብኡ ስጁድ ምስ ገበሩ፣ እታ ለይቲ እቲኣ እውን ንሳ ለይለቱል ቀድር እውን ተባሂሉ ነይሩ እዩ፣ እታ 21። ሕጂ 27 እያ፣ ካሊእ የለን ኢልናስ ክንውድኦ ኣይንኽእልና ማለት እዩ። وفي حديث ابن عباس رضي الله عنهما أن النبي صلى الله عليه وسلم قال التمسوها في العشر الأواخر። ከምኡ ድማ ሓዲስ ናይ ረሱል ኣብተን 10 ናይ መጨረሻ ዘለዋ ኣብአን ተኸታተልወን ኢሎም እዮም። من رمضان في تاسعة تبقى في سابعة تبقى في خامسة تبقى ዝብል ስለ ዘለና ንሕና 27 እያ ኣላ ኣብ ካሊእ ኣይከውንን እዩ ክንብል ኣይንኽእልና። ብዙሕ ሓዲስ ናይ ረሱል ኣብተን 10 ዝብል ኣለና፣ ብፍላይ ድማ ኣብተን ውትር ዝኾና ማለት እዩ። ورجح بعض العلماء أنها تنتقل። ገለ ዑለማ እውን እንታይ ኢሎም፣ ኣብ ሓንቲ ኣይኮነትን፣ ወይ 21 ጥራሕ፣ ወይ 25፣ ወይ 27 ኣብአን ጥራሕ ኣይኮነትን፣ تنتقل። ሓደ ዓመት ሙምኪን ኣብ 21 ትኸውን፣ ሓደ ዓመት ድማ ብ 27፣ ከምኡ ብ 28፣ ከምኡ ብ 29 ሲ ክትከውን ትኽእል እያ ይብሉ ማለት እዮም። أنها تنتقل وليست في ليلة معينة في كل عام። ኩሉ ዓመት ብሓንቲ እያ ክንብል ኣይንኽእልና ይብሉ። قال النووي رحمة الله عليه وهذا هو الظاهر المختار لتعارض الأحاديث الصحيحة في ذلك። ምኽንያቱ ገሊኡ 21 ዝብል ኣሎ፣ ገሊኡ 27 ዝብል ኣሎ። ولا طريق إلى الجمع بين الأحاديث إلا بانتقالها። ስለዚ 21 ዝብል ሓዲስ ኣለና፣ 27 ዝብል ኣሎ። ብኸምኡ ክትርኢ እንከለኻ እምበኣሪ እታ ለይለቱል ቀድር ሲ تنتقل፣ ሓንሳብ 21 ትኸውን፣ ሓንሳብ ድማ 25፣ ሓንሳብ 27። ስለዚ እቲ ዝያዳ እንታይ እዩ? ኣብተን 10 መዓልታት ለይትታት ናይ መጨረሻ ዘለዋ ኣብአን ምክትታል የድሊ ማለት እዩ። وإنما أخفى الله تعالى هذه الليلة ليجتهد العباد في طلبها። ከምዚ ጌርና ሕጂ እዚ ኩሉ ኣሓዲስ ዑለማ እዚኣ ዶ ትኸውን፣ እዚኣ ዶ ትኸውን ድብልዎ ደለዉ ሕክማ ናይ ረቢ ኣሎ። ረብል ዓለሚን እውን ውስንቲ ተገይሩልና 27 እያ ተባሂላ በጥ ኢሉ ድቅስ ኩሉ ግዜ ሰብ እታ 27 ተሲኡ ኻላስ ክትውዳእ ንዓኣ ረኺበ ኣለኹ ምበለ ነይሩ። ላኪን ካብ ኩሉ ረመዳን ብምሉኡ እጅትሃድ ጻዕሪ ትገብር፣ ከምኡ ድማ ብተን ዓሽር ኣዋኽር እዕትካፍ ትገብር፣ ትከታተላ። እዚ ኩሉ እዚ ሕጂ እንታይ ይገብረካ ማለት እዩ? ዒባዳኻ ይበዝሓልካ ኣሎ። ካብታ ለይለት 21 ጀሚርካ ሎሚ ዶ ትኸውን ትብል፣ መሊስካ ድማ ኣብታ 22፣ 23 ኩላ ሕጂ ጻዕሪ ትገብር ኣለኻ። እዚ ጻዕርታት እዚ ኩሉ ኣጅሪ ብ ቅድሚ ረቢ ትረክብ ኣለኻ ማለት እዩ። ويجد في العبادة كما أخفى ساعة الجمعة وغيرها። ኣላህ ስብሓን ወተዓላ ኣብ የውም ኣልጅምዓ እውን ሳዓ ሙስተጃብ ዝኾነት ኣላ ኢሉና። ነቢ ዓለይሂ ሰላቱ ወሰላም إن في يوم الجمعة ساعة مستجابة ኢሎም። ላኪን ኣየነይቲ እያ ውስንታ? ሃል እቲ ኢማም ኣብ ሚንበር ምስ ደየበ ድያ? ወላ ቀቅድሚ ዓስሪ ዘሎ እዩ፣ ወላ ቀቅድሚ መቕሪብ ዘሎ እዩ? أخفيت፣ ፍልጥቲ ኣይኮነትን። ኢዘን የውም ኣልጅምዓ ሰላት ዓለ ነቢ ተብዝሕ፣ ከምኡ ድማ ዱዓታት ተብዝሕ፣ ኣብ ኩላ ብምሉኣ ማለት እዩ። ካብ ሰላት ኣልጅምዓ ምስ ተኣዘነ ጀሚርካ ማለት እዩ። ኢዘን እዚ ኩሉ እዚ እንታይ እዩ ዘረድኣና? እታ ለይለቱል ቀድር ኣላህ ዐዘ ወጀል أخفاها። ነዓም። فينبغي للمؤمن أن يجتهد في أيام وليالي هذه العشر طلبا لليلة القدر። ነዛ ለይለቱል ቀድር ንምርካብ ጻዕሪ ትገብር ማለት እዩ። ኣብተን 10 ዘለዋ ብምሉአን እንዳ እጅትሃድካ፣ ቅራኣቱል ቁርኣን ድዩ፣ ዱዓኻ ድዩ፣ ያዕኒ ኼር ተብዝሕ፣ ቁሩብ ትድቅስ፣ መሊስካ ትትስእ፣ ከምዚ እንዳገበርካ ጻዕርታት ተካይድ ማለት እዩ። اقتداء بنبينا محمد صلى الله عليه وسلم። እዚ ኸኣ ኣብነት ናትና ረሱል ዓለይሂ ሰላቱ ወሰላም ኣለና። وأن يجتهد في الدعاء والتضرع إلى الله። ዱዓ ትገብር፣ تضرع إلى الله፣ ያ ረብ ትብል፣ اللهم إنك عفو تحب العفو فاعف عنا ትብል። العفو እቲ ዝበለጸ እዩ፣ ዓፉ ናይ ረቢ ክትረክብ። ولذلك ረብ الዓለሚን ድማ ዓፉ ይፈቱ እዩ። እስኻ ድማ ያ ረብ ዓፉ በለና ትብል። ሓዲስ ዓኢሻ እውን ረቢ ይርደየላ رضي الله عنها قالت ያ ረሱሉላህ ኢላቶም፣ ኣረኣይተ፣ ያዕኒ ኣኽቢርኒ፣ ኢን ዋፈቅቱ ለይለቱል ቀድር ማ ኣቁል፣ እንተ ደኣ ለይለቱል ቀድር ኣጋጢሙንስ እንታይ ክብል ኢላ ስትና ዓኢሻ ንረሱል ዓለይሂ ሰላቱ ወሰላም ትሓቶም። ቃል ነቢ ዓለይሂ ሰላቱ ወሰላም ኩሉ እቲ ኸይር ዘበለ ሓቢሮምና እዮም ኢሎማ፣ ያ ዓኢሻ ቁሊ ኣላሁመ ኢነከ ዓፉውን ከሪሙን ቱሒቡል ዓፍወ ፈዕፉ ዓኒ በሊ ኢኺ። ያ ረብ ኢነከ ቱሒቡል ዓፍው፣ ረበል ዓለሚን ዓፉ በሃላይ፣ ረበል ዓለሚን ከሪም ለጋስ እዩ። እሞ ያ ረብ እስኻ ለጋስ ዓፉ በሃላይ ኢኻ እሞኒ ዓፉ በለኒ ትብል። እዚኣ ዝያዳ ኣብ እቲ ኣያም ወይ ለያሊ ናይ ለይለቱል ቀድር እነብዝሐን ዱዓታት እያ ማለት እዩ። ነዓም። እኽቲሳስ ኣልእዕትካፍ ፊሃ ብዝያደት ልፈድል ዓላ ገይሪሃ። ዝያዳ ድማኒ፣ ሰብ እዕትካፍ መዓስ ይገብር እንተ ደኣ ኢልና፣ እዕትካፍ ተፈሩቕ ልልዕባዳ ማለት እዩ። ኣብዛ ኣብ ዓሽር ኣዋኽር። ንምንታይ? ምኽንያቱ ለይለቱል ቀድር ክትረክብ ማለት እዩ። እኽቲሳሱ ልእዕትካፍ ፊሃ ብዝያደት ልፈድል ዓላ ገይሪሃ ሚን ኣያም ሰና። ካብ ዓመት ሙሉእ እቲ ዝበለጸ ለይትታት ናይ ለያሊ ረመዳን እዩ። ከምኡ ስለ ዝኾነ ኣብቲ ናይ ረመዳን መጨረሻ ዘሎ እዕትካፍ ትገብር። ወልእዕትካፍ ማለት ድማኒ ልዙም ልመስጅድ ሊጣዓት ላሂ ተዓላ፣ ጣዓ ክትገብር፣ ክትሰግድ፣ ቅራኣት ልቁርኣን ክትቀርእ፣ ዱዓኻ ክትገብር፣ ነዚ ኩሉ እዚ ተፈሩቕ ንክኸውን ድማ መስጊድ ምስ ኣተኻ ካብ መስጊድ ከይወጻኻ ያዕኒ 10 መዓልቲ ትጸንሕ ኣብተን ዓሽሩ ኣዋኽር ምን ረመዳን። ንምንታይ ተተባሂሉ? ንለይለቱል ቀድር ድማ ንምርካብ ማለት እዩ። ወቀድ ካነ ነቢዩ ሰለላሁ ዐለይሂ ወሰለም ያዕተኪፉ ሃዚህ ልዓሽር፣ እዘን 10 ናይ መጨረሻ ነቢ ዓለይሂ ሰላቱ ወሰላም ጨሪሶም ኣይገድፍወንን ነይሮም፣ እዕትካፍ ይገብሩ ነይሮም። ከማ ጃአ ፊ ሓዲስ ኣቢ ሰዒድ ኣሳብቅ፣ ሓዲስ ሓሊፉና ነይሩ። ካነ ያዕተኪፉ ነቢይ ሰለላሁ ዐለይሂ ወሰለም ኣነሁ እዕተከፈ ልዓሽር ልኣወል። ከምኡ እውን ነቢ ዓለይሂ ሰላቱ ወሰላም ኣብተን 10 ናይ መጀመርያ ረመዳን እዕትካፍ ገይሮም። ثم الوسط፣ መሊሶም ድማ ኣብተን ማእከሎት። ثم أخبرهم፣ ብድሕሪኡ ነጊሮሞም፣ أنه كان يلتمس ليلة القدر፣ ኣብታ መጀመርያ 10 ናይ ፈለማ ረመዳን እዕትካፍ ገይረ፣ ኣብተን ማእከሎት 10 እውን እዕትካፍ ገይረ። እዚ ኩሉ ዝገበርክዎ ድማ ንለይለቱል ቀድር ንምርካብ እዩ። وإنه أريها في العشر الأواخر፣ ኣብተን 10 ናይ መጨረሻ ዘለዋ ኣብአን ምዃና ረበል ዓለሚን ኣርእዩኒ ኣሎ ኢሎም። وقال من كان اعتكف معي فليعتكف العشر الأواخر፣ ኣብተን መጀመርያ ወይ ኣብ ማእከሎት ምሳይ እዕትካፍ ድገበረ ስኒ فليعتكف العشر الأواخر፣ ኣብተን መጨረሻ ድማኒ እዕትካፍ ይግበር ኢሎም። وعن عائشة رضي الله عنها፣ ስትና ዓኢሻ እውን እንታይ ኢለን፣ ረቢ ይርደየለን፣ أن النبي صلى الله عليه وسلم كان يعتكف العشر الأواخر من رمضان حتى توفاه الله تعالى። ነቢ ዓለይሂ ሰላቱ ወሰላም ካብዚ ዱንያ እዚ ክሳብ ዝፍለዩ እዘን 10 ናይ መጨረሻ ረመዳን እዕትካፍ ኣይገድፉን እዮም ነይሮም። ثم اعتكف أزواجه፣ ብድሕሪኡ ድማኒ ኣንስቶም እዕትካፍ ይገብራ ነይረን። من بعده፣ ረሱል ዓለይሂ ሰላቱ ወሰላም ካብዚ ዱንያ እዚ ምስ ተፈለዩ እዕትካፍ ይገብራ ነይረን። متفق عليه። ولهما مثله عن ابن عمر وكان النبي صلى الله عليه وسلم إذا أراد أن يعتكف፣ እንተ ደኣ ነቢ ዓለይሂ ሰላቱ ወሰላም እዕትካፍ ደልዮም፣ صلى الفجر፣ ሰላት ልፈጅር መበል 20 ረመዳን ደላ፣ ፈሰላት ልፈጅር ምስ ሰገዱ፣ ثم دخل معتكفه፣ ኣብታ እዕትካፍ ድገብሩላ ቦታ ናብኣ ይኣትዉ ነይሮም። كما جاء في الصحيحين من حديث عائشة። እታ እዕትካፍ ድገብሩላ ንእሽተይ ከምዚ ክውል ድበለት ካብ ሰብ ኣብታ መስጊድ ይገብሩ፣ ኣብኣ ይኣትዉ ማለት እዮም። ኣብኣ ቁሩብ ትድቅስ፣ ተሲእካ ድማ ዱዓኻ ትገብር፣ ተሲእካ ድማ ውዱእካ ጌርካ ድማ ረክዓተይን ረክዓተይን ትሰግድ። ብፍላይ ኣብቲ ናሂ ደይብሉ ክልኩል ዘይኮነ ግዜታት፣ ሕጂ ሱነን ተብዝሕ ማለት እዩ። ሰላቱ ዱሓ ትሰግድ፣ ሱነን ረዋትብ ትሰግድ፣ ቅያሙ ሌል ትሰግድ፣ ቅራኣት ልቁርኣን ትገብር። እዚ ኩሉ እዚ ድሓዘ እዩ እቲ ፋኢዳ ናይ ኢዕቲካፍ ማለት እዩ። ነዓም። وقال الأئمة الأربعة وغيرهم رحمهم الله። እቶም ኣርባዕተ ኣኢማ ናይ መዛህብ ደለዉ ካልኦት እውን እንታይ ይብሉ? يدخل غروب الشمس፣ ጸሓይ ዕርብ ምስ በለት፣ 20 መዓልቲ ምስ ጾምካ ጸሓይ ምስ ዓረበት ኣብታ ናይ ኢዕቲካፍ ትገብረላ ቦታ ትኣቱ። وأول الحديث على أن المراد أنه دخل المعتكف وانقطع وخلا بنفسه بعد صلاة الصبح። ድሕሪ ሰላት ሱቡሕ ኢዕቲካፍ ገይሮም ማለት፣ لا أن ذلك وقت ابتداء الاعتكاف። ናይ መጀመርያ ኢዕቲካፍ ናይ 21 ኣይኮነን። ويسن للمعتكف الاشتغال بالطاعة። ሕጂ ኣብታ ለይለት 20 መዓልቲ ምስ ጾምካ ሽዓኣ ፈጅሪ ሰጊድካ ትኣቱ ማለት እዩ። ሕጂ ምስ ወዓልካ ንጽባሒታ 21 ይኸውን ኣሎ፣ ለይለት 21 ኣብቲ ሙዕተከፍ ኣለኻ ማለት እዩ። إذن ويسن للمعتكف الاشتغال بالطاعة፣ بطاعة الله ከተሕልፎ ኣለካ እቲ ግዜ ማለት እዩ። ነዓም፣ ኣብ ኢዕቲካፍ ካብ ስድራኻ ተፈሊኻ፣ ካብ ኣሕዋትካ ተፈሊኻ፣ ስራሕካ እውን ገዲፍካ ኣብታ ቦታ ናይ ኢዕቲካፍ ትገብረላ እንተ ደኣ ኣቲኻ ኣለኻ ኮይንካ፣ ዝያዳ ሕጂ ናብቲ ናብ ረቢ ዘቀራርበካ ኢኻ ክትገብር ደለካ እምበር፣ ብኻሊእ ምስ ሓጻዊን ምስ ሰብ ምዕላል ምስ ካሊእ ከተሕልፎ የብልካን። ተደኸምካ ቁሩብ ኣዕርፍ ተብል ተደቅስ። ዝተረፈ ግን ተስቢሕ ድዩ፣ ታህሊል ድዩ፣ ታሕሚድ ድዩ ትገብር፣ ከምኡውን ቁርኣንካ ትቐርእ። ሙምኪን ኢዕቲካፍ ተጌርካ ሙምኪን ኣብ 10 መዓልቲ ተነፊዕካ ሰለስተ ግዜ ሙምኪን ትኸትም፣ ብዝወሓደ ድማ ሓደ ግዜ ትኸትም ማለት እዩ። إذن يسن للمعتكف الاشتغال بالطاعة ويحرم عليه الجماع። ጠብዓን ጾታዊ ርክብ ሓራም እዩ። ومقدماته ولا تباشروهن وأنتم عاكفون في المساجد ትብል ደላ ኣብ ሱረት ኣልበቀራ ነዚኣ ተመልክት። ولا يخرج من المسجد إلا لحاجة لا بد منها። ግድን ኮይኑካ ወይ ሕማም ሓሚምካ ክትሕከም ኢልካ ድዩ፣ ወይ ድማ ንዘይተርፍ ነገር ጉዳይ ረኺብካ ተዘይኮይኑ፣ ኢዕቲካፍ እንድሕር ጌርካ፣ ኣብታ ኢዕቲካፍ ድገበርካያ ካብኣ ከይወጸኻ ትጸንሕ 10 መዓልቲ ማለት እዩ። ጠብዓን እዛ ለይለቱል ቀድር ዓላማት ኣለዋ ይብሉ ዑለማ። እንታይ እዩ ዓላማ? ምልክት ኣለዋ። ብማዕና እታ ለይለቱል ቀድር ሽዑ ዒባዳኻ ትገብር፣ ዱዓኻ ትገብር ሓዲርካ፣ ንግሆ ምስ ኮነ ወይ ድማ ኣብቲ ለይቲ ድዩ ምልክታት ኣለዋ፣ ዑለማ ይጠቕስዎ እዮም ማለት እዮም። العلامات التي تعرف بها ليلة القدر። እዚኣ ለይለቱል ቀድር ኢልካ ዝያዳ ተስፋ ዝግበረላ ምልክታት ኣሎ። ብፍላይ ነቢ ዓለይሂ ሰላቱ ወሰላም ካብ ረሱል ዝተመሓላለፈ ኣሓዲስ ኣለና። ዝያዳ ድማኒ እታ ለይለቱል ቀድር سلام هي حتى مطلع الفجر ኢሉ ረቡና ዓዘ ወጀል፣ حتى تطلع الفجر። ሕጂ እዚ ግዜ ያዕኒ ሱብሓነላህ ብዙሓት ካብቶም ሳሊሒን፣ ብዙሓት ካብቶም ዓበይቲ እታ ለይለቱል ቀድር መዓስ ከም ዝነበረት ይፈልጡ ማለት እዮም። በቲ ዓላማት ዘሎ፣ በቲ ኣብ ሓዲስ ዘሎ እንድሕር ደኣ ቀሪእካ እንተ ደኣ ዝተባሂልካሉ፣ ምልክታት ኣለዋ ማለት እዩ። ሕጂ እውን ነቲ ምልክታት እንሻ ኣላህ ኣብ ድመጽእ እውን ክገልጸልና እዩ ማለት እዩ። እዚ ለይለቱል ቀድር ዓብይ ደረጃ፣ ዓብይ ቦታ ስለ ዘለዎ፣ ብዛዕባኡ ዑለማ ብዙሕ ክታብቲ እውን ብዙሕ ተኣሊፉ እዩ። እቲ ክትገብሮ ዘለካ ዓላማት ናቱ ድዩ ድገልጽ ማለት እዩ። ወኢንሻ ኣላህ ኣብቲ ድመጽእ ግዜ እውን ብዛዕባኡ ዓላማት ዝብል እውን ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.